مزمور داويت معراف 111 هاليلويا نእግዚአብሔር بمخرقون عاتن محبرن بملؤ لبي أمسكنو اللهو ግብሪ እግዚአብሔር ዓብዪ እዩ እቶም ብኡ ዝሕጎሱ ኩሎም ይምርምርዎ እዮም ግብሩ ክብርን ግርማን እዩ ጽድቁ ኸኣ ንዘለዓለም ይነብር ንተኣምራቱ መዘከርታ ገበሮ እግዚአብሔር መሓርን ርሕሩሕን እዩ ንዝፈርህዎ ምግቢ ይህቦም ኪዳኑ ንዘለዓለም ይዝክር ርስተ ኣሕዛብ ብምሃቡ ሓይሊ ግብሩ ንህዝቡ ኣርኣዮ ግብሪ ኣዳው ሓቅን ፍርድን እዩ ትእዛዙ ኩሉ ጽኑዕ እዩ ንዘለዓለም ዓለም ጽኑዕ ብሓቅን ብቕንዕናን እተገብረ እዩ ንህዝቡ በጃ ሰደደሎም ኪዳኑ ንዘለዓለም ኣዘዘ ስሙ ቅዱስን ዘይፍርህን እዩ ፍርሃት እግዚአብሔር መጀመርያ ጥበብ እዩ ዝገብርዎ ኩሎም ሰናይ ልቦና ኣለዎም ምስጋናኡ ንዘለዓለም ይነብር